ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀት ሩዝ ኢንተርቴይንመንት እዩ። ኣብ ዝሓለፈ መበል ሻሙናይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ታሽዓይ ክፋል ሒዘልኩም መፂአ ኣለኹ። ክቡራት ሰማዕቲ፣ ዛንታ ሃይ ስኩል ዋላ እኮ ከምዚ ክብል ዘይግባኣኒ እንተኾነ፣ ግን ምድንጓየይ ምስ ዘይምግዳስን ክብረት ዘይምህላውን ጌርኩም ትጽሕፉለይ ስለ ዘለኹም ግን ገለ መረዳእታ ክገብር ከም ዘለኒ ተረዲኤ ኣለኹ። ስራሕ ስነ ጥበብ ቀሊል ግዜን ዋጋን ዝሓትት ኣይኮነን። ኣብ ስነ ጥበብ፣ ብፍላይ ድማ ኣብ ስነ ጽሑፍ፣ ኣዝዩ ዝተረጋግአ ህይወትን ኣዝዩ ዝረግአ ሙድን እዩ ዘድልየካ። ኣብቲ ሓቀኛ ስምዒት ኣቲኻ ዘይትጽሕፍ እንተ ደኣ ኾንካ ድማ፣ ክትምስጥ ይኹን ካልእ ትርጉም ክህልዎ ኣይክእልን። ብፍላይ ድማ እቲ ንዓይ ብዙሕ ኤነርጂ ዝሓተኒ ድምጺ ምምላእ እዩ። ድምጺ ክትመልእ እንተ ደኣ ኾንካ፣ ናይ ብሓቂ ዝተረጋግአ መንፈስን ዘይደኸመ ኣእምሮን ክህልወካ ኣለዎ። ሽዑ ኣብ ሙድ ኣቲኻ ነቲ ዘድሊ ስምዒት ክትገልጾ ትኽእል። ኣብ ዩቲዩብ ን8 ዓመት ዝተፈላለየ ዛንታታት ዘርጊሐ ኣለኹ። ኣብ ሓደ ግዜ ዳርጋ ምሉእ ግዜይ ነዚ ስራሕ እዚ ወፍየ ይሰርሕ ነይረ። ከም ኩሎም ጸሓፍቲ ንስነ ጥበብ ከም ስራሕ ወሲደ ክሰርሖ ይደሊ ስለ ዝነበርኩ እዩ። ድሒሩ ግን ስደት እንዳነውሐ ምስ ከደ፣ ህዝቢ እውን ነቲ ስነ ጥበብ ከፊልካ ናይ ምርኣይ ባህሊ ከም ዘይብሉ ምስ ተዓዘብና ድማ፣ ዳርጋ ኩላትና ጸሓፍቲ ንስነ ጥበብ ከም ካልኣይ ስራሕና ክንሰርሖ ጀሚርና። ምስ ከምዚ ድማ ምስ ብዙሕ ስራሕን ምስ ብዙሕ ድኻምን ትሰርሖ ናይ ግድን ምድንጓያትን ምስንኻላትን ከጋጥም ይኽእል። ከምዚ ኢልካ ምዝራብ ግቡእ እኳ እንተዘይኮነ፣ ግን ነቲ ህዝቢ ድማ ነቲ ዝህበካ ርእይቶታት ኣብ ግምት ኣእቲኻ መልሲ ክትህቦ ናይ ግድን ስለ ዝኾነ እየ ከምዚ ዝብለኩም ዘለኹ። ሕጂ ግን ስነ ጥበብ ኣዝየ ዝፈትዎ ሞያ እውን ስለ ዝኾነ፣ ኣብቲ ግዜ ዘለኒ ቀስ እንዳበልኩ እንዳጸሓፍኩ በብሓደ ክዝርግሕ ምዃነይ ቃል ኣትየልኩም እጅምር ኣለኹ። ሕጂ እውን እንተ ደኣ ናይ ምጽባይ ጸገም ዘለኩም ሰባት ኣለኹም ኮንኩም፣ ኩሉ ግዜ ከምቲ ዝገብሮ ሓንቲ ዛንታ ምስ ተወደአት ጠርኒፈ ስለ ዝጽዕኖ፣ ስጋብ ትጸዓን ክትጽበዩ ትኽእሉ ኢኹም። ምኽንያቱ ናይ ግድን ምድንጓያት ክህሉ ስለ ዝኽእል፣ ምስ ስራሕን ምስ ካልእ ምኽንያትን። ክቡራት ሰማዕቲ፣ እዚ ከም ሓደ መመኽነይታ ወሲድኩም ክትርድኡለይ ተስፋ ይገብር። ንሎሚ እታ ትቕጽል ታሽዓይ ክፋል ሒዘልኩም መፂአ ኣለኹ። ናብ ዛንታ ሃይ ስኩል ከብለኩም እየ። ሓቢርና ንከታተል። ኣብ ዝሓለፈ ክፋል ዛንታ ሃይ ስኩል፣ ማዕረግ ምስ ኮኾብ ከም ዝተዘራረቡን ኣብ ህይወቶም ኣዝዮም ወሰንቲ ነገራት ከም ዝሰሓቱን ንሰብ ኢሎም ክነብሩ ከም ዘይብሎምን ማዕረግ ከም ዝተዛረበ ርኢና ነይርና። ቢቢ ምስ ኣድሓኖም ኮይኖም ድማ ንሄርሞን ረኺቦም ኩሉ ዘጋጠመ ሓቅታት ክነግርዋ ወሲኖም ኣለዉ። ፍናን ንማዕረግ ኩሉ ኩነታቱ ክከታተሎ ጀሚሩ ኣሎ። ሕጉስ ከም ዘይኮነ ድማ ተዓዚብና ነይርና። ዝቕጽል መበል ታሽዓይ ክፋል ዛንታ ሃይ ስኩል እንታይ ትሕዝቶ ኣለዎ? እስከ ሓቢርና ንከታተል። ማዕረግ፣ ኣቤት ፍናን። እቲ ከጋጥም ዝኽእል ነገራት ኩሉ ክግምቶ ከለኹ ኣዝዩ የፍርሓኒ ኣሎ። ኣየናይ ማለትካ እዩ? እንታይ ከጋጥም ከም ዝኽእል ክጠፍኣካ ይኽእል ኢለ ኣይግምትን እየ ማዕረግ። ምስ ኮኾብ ምርኻብና ድዩ ከም ሕማቕ ኣጋጣሚ ትቖጽሮ ዘለኻ? ይቕሬታ፣ ይቕሬታ ክደጋገም ከሎ መርዚ ይቕየር እዩ ማዕረግ። ንመን እዩ? ንዓኻ ድዩ መርዚ ዝቕየረካ ዘሎ ዋላ ንሄርሞን? ንኹልና እምበር። ኣነ ንእሽተይ ክኸውን ይኽእል እየ። ከም ሰብ ኣብ ህይወት ዝሃብካኒ ትምህርቲ ፈጺመ ዘይንዕቆ፣ ንህይወተይ እውን ዓብዪ ኣብነት ዝኾንካ ሰብ ኢኻ። በዚ ሕጂ ትገብሮ ዘለኻ ግን ናይ ብሓቂ ተጎዲኤ ኣለኹ። ይርዳእኒ እዩ። ኣነ ሓደ ሓቂ ኣብ ህይወት ረኺበ ኣለኹ። ንዓኻ እውን ብዛዕባ ህይወት ዝሃብኩኻ ትምህርቲ ብዙሕ ጌጋታት ኣለዎ። ንድሕሪት ተመሊሰ ንህይወት ገምጊመ ሓቀኛ ትነብረሉ ምኽሪ ክህበካ ጽን ኢልካ ክትሰምዓኒ እምበር፣ ተገምጢልካ ንስኻ ክትመኽረኒ ኣይደልን። ኣነ እቲ ዝደልዮ ክፈልጦ ዝኽእል ኩሉ ነገራት ነጊርካንስ፣ ምስ ህይወት ኣመዛዚነ ንዓይ ዝኾነኒ ዝበልክዎ ኣተሓሳስባ ሒዘ ክቃለስ ዝወሰንኩ ሰብ እየ። ማዕረግ፣ ኣነ ብኣኻ እየ ዝጭነቕን ዝሓስብን ዘለኹ። ኣነ ድማ ብዛዕባኻ በቲ ዝሃብኩኻ ጌጋ ሓበሬታ ናይ ህይወትን ይሓስብን ይጠዓስን ኣለኹ እብለካ ኣለኹ። ንሓቂ መታን ከይንፋጠጣ ኮለል ንብል ኣለና ማዕረግ ሓወይ። ኮለል ኣይኮንኩን ዝብል ዘለኹ ፍናን። ንሰባት ልዕሊ ነብስኻ ኣፍቅሮም ኢለካ ነይረ። ጌጋ እዩ። ቀዳምነት ንነብስኻ ምፍቃር ከም ዝኾነ ምስጢር ህይወት ሎሚ ይነግረካ ኣለኹ። ነብስኻ ሃሲኻ ንሰላም ሰብ ተሰዋእ እሞ፣ ሰባት ብዝሃብካዮም ሰላም ክሕጎሱ ክትሪኦም ከለኻ ፍሉይ ደስታ ክስምዓካ ኢለካ ነይረ። እዚ እውን ጌጋ እዩ። ንነብስኻ ቀዳምነት ክትህብ፣ ንድሌታትካ ኩሉ ዓይነት መስዋእቲ ክትገብር ከም ዘለካ ይመኽረካ ኣለኹ። ደሓን፣ ኣነስ ትብለኒ ዘለኻ ከም ዘድልየኒ ክወስዶ ይኽእል እየ። ብድሕሪት ዝገደፍናያ ሓንቲ ምስኪን ሰብ ግን ኣላ። ብጃኻ ብዛዕባ ሄርሞን ሕሰብ ማዕርግ። ኣነ ንባዕለይ ዝድንግጸለይን ብዛዕባይ ዝሓስብን ሰብ የድልየኒ ኣሎ እብለካ ኣለኹ። በቃ፣ ኣብዚ ሕጂ ጀሚረዮ ዘለኹ ንሓጎሰይ ዝቃለስ ሓድሽ ናይ ህይወተይ ጉዕዞ ዝዕንቅፈኒ ሰብ ከም ጸላኢየይ ክወስዶ እየ። ወላ ንዓይ ማለት ድዩ? እወ፣ ወላ ንዓኻ። ሕራይ። ፍናን ቀው ኢሉ ንማዕርግ ጠሚትዎ። እንታይ ዝብል ዘሎ እዩ ኣገሪምዎ። ዝነበሮ ኤክስትሪም ስምዒት ንዝኾነ ሰብ ንምኽሳር ከም ዘይግድሶ ገይሩ እዩ ዝዛረብ ነይሩ። እዚ ድማ ንፍናን ኣዝዩ ኣሰንባዲ እዩ ነይሩ። ኣብ ናይ መዓልታት ፍልልይ ክንድዚ ለውጢ ካብ ማዕርግ ስለ ዘይተጸበየ ግዲ ነይሩ፣ ትርግታ ልቡ ክውስኽን መንፈሱ ክርበሽን ተፈለጦ። ማዕርግ ፍናን ይከታተሎ ከም ዝነበረ ምስ ረኣየ እዩ ንኮኾብ ተፋኒዋ ቴሌፎና ወሲዱ ናብ ሆቴል ተመሊሱ። ኣብ ሆቴል ድማ እዮም ክልቲኦም ኮፍ ኢሎም ዘዕልሉ ዘለዉ። እሞ ኣነ ሕጂ ከም ፍናን ስቕታ ክመርጽ ኣለኒ ማለት ድዩ ማዕርግ ሓወይ? ስቕታ ምርጫኻ ጥራይ ዘይኮነ ክኸውን ዘለዎ፣ ግዴታኻ እውን እዩ። ተኽኢልካ ኣብ ጎነይ ክትከውን እሓተካ ኣለኹ። ኦኬ፣ ኣብ ጎንኻ ክኸውን ኣይክእልን እየ። ስቕ ግን ክብል እኽእል እየ። ናይ ውሽጠይ ተጎዲኤ ከም ዘለኹ ግን ክሓብኣልካ ኣይደልን እየ። ደሓን ወዓል ማዕርግ። ኣብ መንጎ ክልቲኦም ዝነበረ ዝርርብ ተቋሪጹ፣ ካብቲ ክፍሊ ፍናን ወጺኡ ታክሲ ገይሩ ናብ ቤት መኽኣ ናብ ሚሊ ተበገሰ። ቢቢ ንሄርሞን ደዊሉ ክንመጸኪ ኢና፣ ምሳኺ ክንውዕል ኢና ስለ ዝበላ፣ ሄርሞን ድማ ስራሕ ስለ ዘይነበራ ኣጋይሽ ኣለውኒ ኢላ መግቢ ሰሪሓ ኣቑሑት ቡን ክትቀራርብ ጸኒሓ፣ ካምፓኒላ ናይ ገዝኣ ምስ ተሃርመት ኣብ ካሜራ ኣብ ታሕቲ ቢብን ኣድሓኖምን ከም ዝመጹ ሪኣ ማዕጾ ከፊታ ናብ ገዝኣ ክመጹ ዓደመቶም። ኣብ ራብዓይ ደርቢ ናይ ገዝኣ ደይቦም ክልቲኦም ሓቒፎም ሰዓምዋ። ኮፍ ምስ በሉ ድማ፣ "ስለምንታይ ጠፊእኹምኒ? ድሕሪ ማዕረግሲ በቃ ህልም ኢልኩም" ኢላ ተሳሃለቶም። ክልቲኦም ጌጋኦም ተረዲኦም ሓቂ ክበልዋ። መንፈሶም ግን ኣብዛ መዓልቲ ጽቡቕ የለን። ዋላ ሄርሞን ኣይትገምቶን ኣይትፍለጦን እምበር፣ ብፍላይ ቢቢ ኣዝዩ ተረቢሹን ሃተፍተፍ እዩ ዝብል ነይሩ። እንታይ ድዩ መሲልኪ ሄሪ? ምስቲ ስራሕ ገለ ምጥዓም ስኢንና እምበር፣ ብዛዕባኺ ዘይንሓስብ ኮይና ዶ ኢልክና? ከመይ ኣሎ እሞ ናፍቖት? ማዕረግ ከመይ ኣሎ? ናፍቖት ደሓን እዩ፣ ክኢልናዮ። ማዕረግ ከኣ ከምቲ ትፈልጥዎ ቅሱን እዩ። ዋላ ነዛ ሚስኮል በቒቕልና በቃ። ንስኺ ከማን ካባና ትሕሺ ትኾኒ። ንዓና ደኣ ደዊሉልና ከማን ዘይፈልጥ። ዋእ፣ ኣንታ ቢቢ እሞ ማዕረይ ዲኻ ክትከውን ደሊኻ? ደፋር። ኩሎም ሰሓቑ። ቢቢ ኣብ ገጽ ሄርሞን ተመላሊሱ ይጥምት። ሄርሞን ድሮ ኣካላታ ሃጒጉ ከም ዝነበረ ተዓዘበ። ናፍቖት ኣሕሚቕዋ ደኒና ተረቢሻ ምንባራ እውን ኣይጠፍኦን። ደዊላ ዝነገረቶ ጉዳይ እውን ዝዓበየ ጉዳዮም ኮይኑ ነይሩ እዩ። ሄርሞን ክትቀራረብ ሸበድበድ ምስ በለት ኣድሓኖም ዓቕሊ ስለ ዘይብሉ ሓዲኣ ክተፍልጥ እንታይ ከም ትኸውን ክርእያ ዝተረበሸ ክመስል። ሓንሳብ እሞ ኮፍ በሊ ሄርሞን። ዋእ፣ ኣንታ ሓንሳብ እንዶ ጽናሕ። እንታይ ሃዊኸካ? ስኢልኪ ጓለይ ስራሕኪ ስርሒ ስኢልኪ። ሄርሞን ክትቀራርብ ስለ ዝጸንሐት ደኒና እንከላ ድምጺ ናይ ቢቢ ምስ ሰምዐቶ ገለ መርድእ ክነግርዋ ዝመጹ መሲልዋ ብሓንሳብ ደማ ደው ኢሉ ርእሳ ዲስዲስ ክብል ተፈለጣ። ካብ ደኒናትሉ ዝነበረት ርእሳ ትኽ ኣቢላ የእዳዋ ጠሚራ ናብኦም እንዳጠመተት፣ እዋእ፣ መርድእ ዲኹም ክትነግሩኒ መጺኹም? እንታይ ዳ ስቕበል ስቕበል ትበሃሃሉ? ኮፍ በሊ ግዳ። ናይ ምንታይ መርድእ እዩ ዝኸ? መርድእ ዝበሃል የለን። ዋእ፣ ኣንታ ስቕ እንደ በል። ቢቢ፣ ስቕ በል ኣይትበለኒ። ዘምጻና ንግበር። ኮፍ በሊ ሄርሞን ጓለይ። ሄርሞን ኣብራኻ እውን ምቋም ኣብይዋ ስለ ዝጸንሐ፣ ከይበልዋ እውን ኮፍ ክትብል ስለ ዝጸንሐት፣ ናብ ሴድኣ ክትጥምት ጸኒሓ፣ ድምጺ ናይ ኣድሓኖም ምስ ተወሰኻ ድማ ገርፈፍ እናበለት ናብቲ ሳሎን ቀሪባ ኣብ ጎኖም ኮፍ በለት። ቢቢ ደኒኑ ስቕ ክብል ዝመረጸ ክመስል ዋላ ሓንቲ ቃል ኣየምለቖን። ሄርሞን ድማ ዝያዳ ኣድሓኖም ቢቢ ስለ ዝምስጣን ንዕኡ እውን ስለ ትኣምኖን ንቢቢ ክትዛረብ ጥራይ እያ ትጽበ ነይራ። ናብኡ የዕንታ ልኢኻ ድማ ካብ ደኒንሉ ዝነበረ ክትስእ ተጸበየት። እንታይ ድዩ መሲልኪ ሄርሞን ጓለይ? ኣድሓኖም ዘረባ ምስ ጀመረ ነገራት ክባላሾ ከም ዝኽእል ዝተረድአ ቢቢ ርእሱ ኣቕኒዑ ንዘረባ ናይ ኣድሓኖም ጠጠው ኣቢሉ ባዕሉ ዘረባ ቀጸለ። እወ ሄርሞን፣ ኣድሓኖም ቁሩብ ተሃዊኹ እምበር ክንዛረበኪ ኢና መጺና። ብዛዕባ እንታይ ኢኹም ክትዛረቡኒ? ብዛዕባ እቲ ደዊልኪ ዝነገርክኒ ጉዳይ። ናይ ምንታይ ጉዳይ? መን ዶ ደዊሉልካ እዩ? ቢቢ ጉዳይ ፋሕ ከም ዝበለቶ ተረዲእዎ። ብፍርሒ ተሸቕሪሩ ግዲ ነይሩ ከይተረድኦ እቲ ማዕርግ ዝበሎ ንሳ ዝበለቶ መሲልዎ እዩ ሕውስውስ ኣቢሉ ተዛሪብዋ። ይቕሬታ፣ ማዕርግ እንድዩ ደዊሉለይ ነይሩሲ። ኣይ፣ ኣሪግና። ኩልኹም ሓደ ኢኹም ደሓነይ። ብዝኾነ ንሱ እዩ ደዊሉ ዛሪብኒ ነይሩ። ከም ዝመስለኒ ሓንቲ ጓል ተሸግረኪ ኣላ መስለኒ። ብዛዕባኡ ኮፍ ኢልና ክንዘራረበኪ ኢና መጺና። እወ ሄርሞን፣ ኣነ እውን ከም ኣድሓኖም ንንገራ፣ እዛ ቆልዓ ክንደይ ግዜ እያ ክትውጻዕ ካብ ዝብል 4 ዓመተይ ኮይኑ ኣሎ። ኣታ ንስኻ ስቕ እንድበል። ኣይብልን እየ እታ። እንታይ እያ ገይራትኩም እዛ ቆልዓ? እታ ሓቂ ንገርዋ። ኣድሓኖም ርግእ እሞ በል ሓንሳብ፣ ሓንሳብ ንዓይ ኣዛርበኒ። ኣይብልን እየ። ኣነ ብጎንኺ ኣለኹ እዛ ጓለይ። ኣንታ ኣድሓኖም እዚ ጉዳይ እንዶ ኣቕሊልካ ኣይትርኣዮ። ቀሊል ዘይኮነ ከመይ ገይረ ኣቕሊለ ዝሪኦ? ሓቂ ንንገራ፣ ናታ ውሳነ ድማ ትውስን ኢለኩም። ምስማዕ ኣቢኹም ንክንደይ ዓመት። ኣድሓኖም ኣብ ርእሱ ዝነበረ ስኩጆታት ስለ ዝርብሾ ሓደ ሓደ ግዜ ኣዝዩ ይሓርቕን ይንድርን እዩ። ብፍላይ ዝኾነ ሰብ ይዕመጽ ኣሎ፣ ፍትሒ ስኢኑ ኣሎ ኢሉ እንተሓሲቡ ህይወቱ እውን ክኸፍል ድሕር ዝብል ሰብ ኣይኮነን። ኣብዛ ሰዓት እዚኣ ድማ ንሄርሞን ምስ ረኣያ ድንጋጸ ተሓዊስዎ ዳርጋ ምሉእ ብምሉእ ንዓኣ ክድግፍ ዝወሰነ ክመስል፣ ሓያል ሕማም ካብ ሞት ንይሓልፎ ኢሉ ድማ ተቐላጢፉ ክድርጓሓላ ምስ በለ ቢቢ ተቓወሞ። በዚ ድማ ክልቲኦም ዓው ዓው ምስ ጀመሩ፣ ሄርሞን ርእሳ ኣሕሚምዋ ብክልተ ኣእዳዋ እዝና ዓቢሳ ደኒና ንሶም ዝብልዎ ክሰምዕ ተጸበየት። ሄርሞን፣ ይቕሬታ ዓው ዓው ኢልና። እዛ ክተሸግረኪ ዝቐነየት ጓል ጽቡቕ ጌርና ንፈልጣ ኢና። ማዕርግ ሓደጋ ኣጋጢምዎ ካብታ ጓል ውላድ ኣለዎ። ቢቢ ኣድሓኖም ከይቀደሞ እንከሎ ባዕሉ ክነግራ ስለ ዝደለየ ብዘይ ዝኾነ ቅድመ ኩነት ነታ ሒዝዋ ዝመጸ ክትንገር ኣለዋ ዝበላ ሓቂ ኣብ እዝና ደርጒሕላ። ሄርሞን 100 ካብ 100 ሰሚዓቶ እያ። ካብ ደኒናትሉ ዝነበረት ግን ርእሳ ኣየቕንዐትን። ነብሳ ብሓንሳብ ክበርድ ግን ተፈለጣ። ልክዕ ከም ምውቲ ድማ ኣካላታ ዲዝ ዲዝ ኢሉ ርእሳ ናብ ገለ መቓልሕ ዘለዎ ድምጺ ዝመስል ናይዛ ዓለም ኣምርሐ። ኣብራኻ ዘይቲ ከም ዝወደአ ሓጻውን ድምጺ ክገብር ተፈለጣ። ኣጻብዕቲ እጋራ እንታይ ከም ዝኾኑ ክከታተሉ ተፈለጥዋ። ጻዕዳ እግራ ገለ ዘሳሒ ነገር ከም ዝፈሰሳ ቀጭቀጭ ከብላ ጀመረ። ክልቲኡ ኣብራኻ ንሕድሕዱ ፈጥፈጥ እናበለ ክጋጮ ምስ ጀመረ፣ ክልተ ኣእዳዋ ኣብ መንጎ ሰለፋ ጌራ ነቲ ዝጋጮ ዝነበረ ኣብራኻ ፈላለየቶ። ኣብቲ ገዛ ድምጺ የለን። ኣድሓኖም ኣብ ዘለዎ ድኒኑ ስቕ። ቢቢ ኣብ ዝጸንሖ ነቒጹ ስቕ። ሄርሞን ኣብ ዘላቶ ደሪቓ ስቕ። በቃ ስቕ ስቕ ኮይና ገዛ። ጸጸኒሖም ግን ብህይወት ኣላ ድያ የላን ክርእዩ ናብ ገጻ የዕንቶም ለእኹ። እወ፣ እቲ ዘጋጠመ ኣጋጢሙ እዩ። እቲ ቀንዲ ዝድለ ግን ልቢ ማዕርግ ምሳኺ ስለ ዘሎ፣ ንኹሉ ምቕባል ወሳኒ ክኸውን እዩ ሄርሞን ጓለይ። ኣነ ከም ኣድሓኖም ድማ ኣብ ጎንኺ ኣለኹ። እወ፣ ሓቁ ኣሎ ኣድሓኖም ሄርሞን። ሕጂ ዝግበር ነገር ስለ ዘየለ ክትቅበልዮ ጥራይ ዘለኪ። ከምቲ ስኺ ትፈልጥዮ ማዕርግ ምሉእ ልቡ ምሳኺ እዩ። ደሓን ንሱ መጽናሕልኩም። ፈላሚት ቃል ናይ ሄርሞን ካብ ኣፋ ወጸት። ሕጂ ኣነ ሕቶ ክሓተኩም ደልየ ኣለኹ። ሕተትና እዛ ጓለይ። ቢቢ፣ ንስኻ ብዛዕባ እዚ ጉዳይ ትፈልጥ ነይርካ? እወ፣ ፈልጥ ነይረ ሄርሞን። ኣድሓኖም፣ ንስኻ ከ ብዛዕባ እዚ ጉዳይ ትፈልጥ ነይርካ? ጽቡቕ ገይረ ፈልጥ። ኦኬ። ፍናን ከ ብዛዕባ እዚ ጉዳይ ይፈልጥ ነይሩ? ጽቡቕ ገይሩ ይፈልጥ። ኩላትና ንፈልጥ ነይርና እንደ ዝብለክ ዘሎ። ሕራይ፣ ክንደይ ዓመት ገይሩ ክኸውን እዚ ጉዳይ ሲ? ሕጂ ደኣ እቲ ቆልዓ ወዲ 7 ዓመት ኮይኑ ኣሎ። ማዕረግ ኮነ ኢሉ ይገበሮን። ኣስቴ ኣጋግያቶ እዛ ዕብዲት። ደሓን ንሱ ጽናሕልካ። ሓደ ሓቂ ክነግረኩም። ቅድሚ ዘረባ ምጅማረይ ግን፣ እዚ ዘለኹዎ ቦታ ንዓይ ስለ ዘይምጥነኒ፣ ኣብዚ ምድሪ ቤት ተኾርምየ ኮፍ ክብል እየ። ዝኾነ ሰብ ከይዛረብ ሕጂ። ሄርሞን ካብ ዝነበረቶ ተሲኣ ኣብቲ ምድሪ ቤት ኩርምይ ኢላ ኮፍ በለት። ትርጉም ኮፍ ኣበሃህላኣ ይትረፍ ነቶም ክልተ ሰባት ንዓኣ እውን ርዱእ ኣይነበረን። ከም ኩሉ ሰብ፣ ማዕረ ኩሉ ሰብ ኮፍ ምባል ከም ዘይግብኣ፣ ንሳ ከም ኩሉ ሰብ ምልእቲ ከም ዘይኮነት ዘረጋግጽ ኮፍ ኣበሃህላ ግን እዩ ነይሩ። ኣነ ከም ሄርሞን ይርድኣኒ እዩ ጌጋ ፍጥርቲ ምዃነይ። ሰብ ተዘይብልካ ኣብ ዓለም ባዶ ኢኻ ይበሃል ነይሩ። ነብሰይ ባዶ እያ፣ ሰብ የብላን ኣብ ዝበልኩሉ ድማ ማዕረገይ ረኺበ ሰብ ምዃነይ ኣሚነ ንህይወተይ ይቃለሳ ነይረ። ማዕረገይ ጥራይ እውን ኣይኮነን፣ ሰብ ነይሩኒ። ቢቢ ከም ሓወቦይ፣ ኣድሓኖም ከም ኣኮይ፣ ፍናነይ ድማ ከም ንእሽተይ ሓወይ፣ ማዕረገይ ድማ ከም ኣቦን ከም ኣደን ኢለ ንነብሰይ ኣእሚነ፣ ኣእሚነ ደጋጊመ ህይወተይ ምቁር ኢለ ተመስገን ኣምላኸይ ኢለ መጽሓፈይ ጽሒፈ ንዓለም መምህር ናይ ፍቕሪ ክኸውን ወሲነ። ለካ ኣነ ዘኽታም እየ፣ ሰብ ዘይብላ ባዶ እየ። ኣታ ባዶ እየ እባ። ለካ ባዶ እየ። ለካ ቢቢ ሓወቦይ ኣይኮንካን፣ ኣድሓኖም ኣኮይ ኣይኮንካን፣ ፍናን ድማ ሓወይ ኣይኮነን። ማዕረገይ ኣቦይን ኣደይን ኣይኮነን። ኣነ ኣቦ ኣደ ዘይብላ ጥራይ ዘይኮንኩ፣ ኩሉ ሰብ ክብድላ ደስ ዝብሎ ውድቕቲ ሰብ እየ እባ። በሉ፣ ሕጂ ኣነ ምንባር ዘይግብኣ ጌጋ ፍጥርቲ እየ። በቃ፣ ኩልኹም ተሓባቢርኩም ቀቲልኩምኒ ኣለኹም። ኣነ ሞይተልኩም ኣለኹ። ሕጂ ካብዛ ገዛይ ብኽብረትኩም ውጹለይ። ኣነ ኡይ ኢለ ሰብ ከይጸዋዕኩ ከለኹ ብኽብረትኩም ውጹለይ። በይነይ ክኸውን ደልየ ኣለኹ። በይነይ እንዴ፣ በይነይ ክኸውን ደልየ ኣለኹ። ብቻኹም ካብ ገዛይ ውጹለይ፣ ውጹለይ፣ ውጹለይ። ኣድሓኖም ምስ ቢቢ ተመራሪሖም ካብቲ ገዛ ወጹ። ገዲፎማ ክወጹ ብጥቓ ማዕጾ ምስ በጽሑ ግን ቢቢ ጥውይ ኢሉ ናብ መደቀሲ ተመልሰ። ሄርሞን ደኒና ስለ ዝነበረት ኣይረኣየቶን። ነድሓኖም ስለ ዝነገሩ ኣድሓኖም እውን ኣይተገረሀን፣ ካብቲ ገዛ ወጺኡ መንገዱ ቀጸለ። ቢቢ በይና ገዲፎማ ተኸይዶም ዝኾነ ነገር መታን ከየጋጥማ ተሓቢኡ ክከታተላ ኣብ መደቀሲ ተረፈ። ሞባይል ክትህቦ ሓተታ። ንሳ እውን ኣየድገመቶን። ብተደጋጋሚ ናይ 110 ካርድ ስለ ዝመልኡላ ሞባይል ሃብና ክብልዋ ከለዉ ፈጺማ ኣይተኣብዮምን እያ። ማዕርግ ሞባይል ምስ ተቐበለ ናብታ ዝተዋህበቶ ናይ ኮኾብ ቁጽሪ ደዊሉ ንኮኾብ ክትመጾ ቆጸራ። ኮኾብ ከይደንጎየት ታክሲ ሒዛ ናብቲ ዝነበሮ ሆቴል መጸቶ። ናበይ ክኸዱ ከም ዝነበሮም ምስ ነገራ ድማ ነቲ ታክሲ ሓቢሮም ሒዝዎም ናብቲ ቦታ ከደ። ካብ ሆቴል ኣላስካላ ድማ ብናህሪ ናብ ፓራዲዞ ዝርከብ ቤት ትምህርቲ ኣስመራ ሓፈሻዊ ተጓዕዙ። ኣስመራ ሓፈሻዊ ተጓዒዞም ምስ በጽሑ ድማ ኣውሪድዎም ሕሳቡ ተቐቢሉ ታክሲስታ ገዲፍዎም ከደ። ማዕርግን ኮኾብን ናይ ገለ ሜትሮታት ተረሓሒቖም ጎኒ ጎኒ ኮይኖም ጉዕዞ ጀመሩ። ኣስታት 100 ሜትሮ ዝኸውን ምስ ሰጎሙ ድማ ማዕርግ ኣብታ ዝደልያ ቦታ በጺሑ ኣብ ኣፍ ደገ ቤት ትምህርቲ ኣስመራ ሓፈሻዊ ቆይሙ ደው በለ። ነታ ብዙሕ ግዜ ኮፍ ዝብለላ ዝነበረ እምኒ ድማ ሓንሳብ ድርቕ ኢሉ ጠመታ። ኮኾብ እውን ደድሕሪኡ ከይዳ ኣብ ጎኑ ደው ኢላ ጸኒሓ ኮፍ ምስ በለ ንሳ እውን ኣብ ጎኑ ተቐመጠት። ክራማት ኣብ ምእታዉ ቤት ትምህርቲ ኣብ ምዕጻዉ ስለ ዝነበረ ድማ ሓደ ሓደ ተምሃሮ ኣብቲ ደገ ዕግሽግሽ ይብሉ ነይሮም። ዝበዝሑ ተምሃሮ ግን ውጽኢቶም ክፈልጡ ኣብ ውሽጢ ቤት ትምህርቲ ኣትዮም እዮም ነይሮም። ኮኪ፣ ኣቤት። እቶም ተምሃሮ ክትርእዮም ከለኺ እንታይ ትዝክሪ ኣለኺ? ነቶም ኣብ ፊቶም ኮፍ ኢሎም ከቢቦም ዘዕልሉ ዝነበሩ ተምሃሮ እንዳመልከተ እዩ ሓቲትዋ። ብዙሕ ነገር። ንገርኒ፣ እንታይ ትዝክሪ ኣለኺ? እዛ ዘለኻያ ቦታ ንስኻ ኮፍ ኢልካያ ዝነበርካ ቦታ እያ። መዓስ ማለትኪ እዩ? ኣነን ንስኻን ክንላለ እንከለና ኣብዛ ቦታ እዚኣ ኢና ተላሊና። ኣይትርስዕን ኢኺ ኮኪ። ኣብዛ ቦታ እዚኣ ኣነ ኮፍ ኢለ ጸኒሐኪ። ካብታ ፊትና ዘላ ቦታ ድማ ንስኺን መሓዙትኪ ገዲፍክየን ናባይ መጺኺ። ኣብዛ ቦታ እዚኣ ዝፈለመ ሌላና ትርእዮ ኣለኺ፣ ክንደይ ነገራት ተሰኒዱ። ጽቡቕ ኣለኻ። ኣብቲ ግዜ እቲ ግን ርክብና ከምዚ ክኸውን ኢለ ፈጺመ ይሓስብ ኣይነበርኩን። ኣነ ድመጻኹ ይቕሬታ ክሓተካ ኢለ። ኣይሓብኣልካን፣ ትምስጠኒ ወዲእኻ እውን ነይርካ። ኮኪ፣ ኣቤት ማዕረገይ፣ ጠምትኒ። ድሕሪ ነዊሕ ዓመታት ተራኺብና። ወላ ሓንቲ ግን ኣይቀየርክን። ከማይ ኢልኪ ብጽብቕቲ ከለኺ። ኣይትሓስወኒ ማዕረግ። እዚ ኣብ ገጸይ ዘሎ ማዳ ትፈልጦ ነይርካ ዲኻ? ንሱ ግድን እዩ ክህሉ። ዝጽበየ እዩ። ክጥዕመኪ ይኽእል ኢለ ሓሲበ ኣይፈልጥን። ንዓይ ዘይጠዓመኒ ከመይ ገይረ ንዓኺ ክጥዕመኪ ይኽእል ኢለ ክሓስብ? ስለምንታይ ኢኻ ግን ንስኻ ሕጂ ክንራኸብ ትደሊ ዘለኻ? ስለምንታይ ህይወትና ዘይንገብር ማዕረግ? ንምንታይ መሊስና ንኻልእ ፈተነ ንቃላዕ ኣለና? ኣነ እዚ ርክብና ክቋረጽ ደልየ ኣለኹ። ንስኺ ክተቋርጽዮ ክትሓስቢ ትኽእሊ ኢኺ። ኣነ ግን ኣይገድፈክን እየ። እዚ ተቐሪብለይ ዘሎ ኣጋጣሚታት ናብ ረብሓይ ክቕይሮ ወሲነ እየ። ኣየናይ ኣጋጣሚታት እዩ እታ ማዕረግ? እዚ ተፈጢሩለይ ዘሎ ኣጋጣሚ ኣምላኽ ስለ ዝፈትወኒ፣ ህይወተይ ክዕረ ስለ ዝደለዮ እዩ ናብ ሃገረይ መሊሱ ዘይሓሰብክዎን ብገለ ተኣምር ምሳኺ ኣራኺቡኒ ዘሎ። ኣነ ክረኽበኪ መደብ ኣይነበረንን። ግን ተራኺብና ኣለና። ነዚ ዕድል እዚ ድማ ፈጺመ ክኸስሮ ኣይደልን እየ። ማዕረግ፣ ኣነ በዓልቲ ሓዳር እየ። ቃል ኪዳን ኣለኒ። ቃል ኪዳን ድማ ክቡር እዩ። ንዑ ኣኽቢረ ድማ ህይወተይ ክመርሕ ዝደሊ። በጃኻ ግደፈኒ። ኣይገድፈክን እየ። ኣነ እውን ዝኣምናን ትኣምነንን ሰብ ኣላትኒ። ንኹሉ ገዲፈ ግን ካልእ ህይወት እመርጽ ኣለኹ። ያኸ ኣነ ንዓኺ ብጣዕሚ እየ ዘፍቅረኪ። ብዘይ ብኣኺ ክነብር ከም ዘይክእል ኣረጋጊጸ እየ። ህይወተይ ርጉእ የለን ኮኸበይ። ጨካን ኣይነበርካን። ፈቃሪ ኢኻ ነይርካ። ንሄርሞን ኣይትጨክነላ። ኣነ ቃል ኣትየ ምስ ነብሰይ። ንሄርሞን እውን ቃል ኣትየላ እየ። በጃኻ ህይወተይ ክመርሕ ግደፈኒ። ኩሉ ትደልዮ ዘለኻ ይደልዮ እኳ እንተኾንኩ፣ ሕልናይ ግን ኣይቅበሎን ኣሎ። በጃኻ ግዝእቲ ናይ ስምዒታ ክትከውን ኣይትፍረደኒ። ኣነ ኣይፈርደክን እየ። ናተይን ናትክን ግዜ ይጅምር እዩ ዘሎ እየ ዝብለኪ ዘለኹ። ጨካናት ክንከውን ኣለና። ንህይወትና ክንስስዕ ኣለና በጃኺ። ንቡር ንቀበል ኮኾብ። ንቡር ይነግረና ኣሎ። ኣነን ንስኽን መናብርቲ ኢና። ኣነን ሄርሞንን መናብርቲ ኣይኮናን። ኢቭን ንስኺ ምስ ሰብኣይኪ መናብርቲ ኣይኮንክን። በቃ ንውስነሉ ግዜ ሕጂ እዩ። ማዕረገይ፣ በጃኻ ግደፈኒ። ማዕረግ እንዳተዛረበ ድምጺ ካብ ውሽጢ ቤት ትምህርቲ ተሰምዐ። ሰዓት ፍዳሴ ከም ዝኣኸለ ዝሕብር ድምጺ እዩ ነይሩ። ማዕጾ ተኸፍተ። ተምሃሮ እውን ካብ ቤት ትምህርቲ ክወጹ ጀመሩ። ማዕረግን ኮኾብን ድማ ዘረብኦም ኣቋሪጾም ነቶም ተምሃሮ ክርእዩ ጀመሩ። ህይወቶም ዓመታት ንድሕሪት መሊሶም ኣብ ገጽ ናይቶም ተምሃሮ መማህርቶም እንዳሰኣሉ ድማ ዝኽሮም የሐደሱ። ኮኾብ ሞባይላ ሃንደበት ድምጺ ስለ ዝገበረት ተቐቢላ ሄሎ ኢላ መን ከም ዝደወለላ ሓተተት። ኣነ ፍናን እየ ዝብል ድምጺ ምስ ሰምዐት ድማ ልባ ምሉቕ በለት። ፍናን ከመይ ገይሩ ክድውለለይ ይኽእል እዩ ኣሰንቢድዋ። ምስ ማዕረግ ኣራኽብኒ፣ ምሳኺ ኣሎ ምስ በላ ጽቡቕ ገይሩ ሰላም ከይበላ ሕርቕ ኢሉ ይዛረብ ስለ ዝነበረ ዝኾነ ዘረባ ከይገበረት ነታ ሞባይል ፍናን እዩ ዝድውለልካ ዘሎ ኢላ ንማዕረግ ኣቐበለቶ። ማዕረግ ብወገኑ ፍናን ከመይ ገይሩ ናብታ ሞባይል ይድውል ኣሰንቢድዎ ሃለው ኢሉ ሕቶ ኣቕረበ። ፍናን ጽቡቕ ገይሩ ሰላም ከይበሎ ሄርሞን ኣብ ሕማቕ ኩነታት ከም ዘላ ናብታ ቴሌፎን ክትድውለሉ ምዃና ክቕበላ ከም ዘለዎን ጸቒጡ ተዛረቦ። ማዕረግ ምስ ስንባዲኡ እንከሎ እታ ቴሌፎን ካበይ ከም ዝረኸባ ሓተታ። ፍናን ግን ከይመለሰሉ ኣብ እዝኑ ዓጽይዎ። ፍናን ናብ ሆቴል ምስ ተመልሰ ማዕረግ ኣብ ሆቴል ስለ ዘይጸንሖ ናበይ ከም ዝኸደ ገሚቱ እዩ ናብታ ሪሰፕሽን ወሪዱ። ናይ ግድን ብኣኣ ገይሩ ስለ ዝድውል እታ ዝደወለላ ናምበር ድማ ናይ ኮኾብ ክትከውን ከም ትኽእል ስለ ዝገመተ እዩ ንሄርሞን እውን ሰዲዱ ናብዚኣ ደውሊ ዝበላ። ሄርሞን ቁጽሪ ቴሌፎን ናይ ማዕረግ ስለ ዝተዋህባ ናይ ኮኾብ ምዃና ከይፈለጠት ናብታ ቁጽሪ ደወለት። ማዕረግ ገና ቴሌፎን ኣብ ኢዱ ስለ ዝነበረት ድማ ሃለው ኢሉ ሓተተ። ኣንታ ጓሓፍ፣ ኣንታ ድርባይ፣ ደጊምካ ቀቲልካኒ ምሽ? ደስ ዝበልካ መይተልካ ኣለኹ። ደጊም ብህይወት ክትረኽበኒ ከይትሓስብ፣ ክትፈልጥ ድማ ቀታሊ ሄርሞን ንስኻ ኢኻ። ሕጂ ሕጂ ኣብ ቲክቶክ ወጸ ብላይፍ ንስኻ ምኾንካ ቀታሊየይ ንኹሉ ሰብ ክነግር እየ። ድሒርካ ንዓይ ኣይትረኽበንን ኢኻ። ንስኻ ቀታሊ ሄርሞን ኢኻ። ቴሌፎን ኣብ እዝኒ ማዕረግ ተዓጽያ። ድሕሪ ዘን ድምጺ እዚአን ዝኾነ ድምጺ ኣይነበረን። ጸርፉ ተቐቢሉ ነታ ሞባይል ኣብ ኢዱ ሒዙ ደሪቑ ስቕ በለ። ኮኾብ ድማ በቲ ኩሉ ዘጋጥም ዝነበረ ሰንቢዳ ነብሳ ፈጥፈጥ ክብላ ጀመረ። ክቡራት ሰማዕቲ፣ ዛንታ ሃይስኩል መበል ታሽዓይ ክፋል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ግዜ ድማ 10ይ ክፋል ሒዘልኩም ክምለስ እየ። ክሳብ ሽዕኡ ኣብ ዘለናዮ ሰላምን ጥዕናን ንኹላትና።